እዚ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና፣ ንሎሚ ቀዳም ምሸት ዝተዳለወ ዜናዊ መሰናድኦ ከነቕርበልኩም ኣብ ሰዓትና ተረኺብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታቱ ፍልም። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን 523 ተምሃሮ ኣመሪቑ። ኣፍረይትን ኣህለኽትን ብቐጥታ ብምርኻብ ዋጋታት ምህርቲ ሕርሻ ንምርግጋእ ዝወፀ መደብ ንምሕያል ይስራሕ ኣሎ። ኣብ ሓጋዝ መዓልቱ ዝሓለፈ ሃለኽቲ ነገራት ንምቁጽጻር ዕቱብ ንጥፈታት ይሰላሰል ኣሎ። ኣብ መንጎ ኢራንን ብሪጣንያን ብዝተፈጥረ ዘይምቅዳው መሊሱ ክገድድ ከም ዝኽእል ተኣሚቱ። ውዕል ዘይምፍራይ ኒውክለሳዊ ኣጽዋር ንምድሓን ኣብ መንጎ ኔቶን ሩስያን ዝተኻየደ ዝርርብ ብዘይፍረ ተበቲኑ። ኣብ ኣፍጋኒስታን ብዝተኻየደ መጥቃዕቲ ብውሕዱ 14 ሰባት ተቐቲሎም። ዝርዝር ዜና። ኣብ ከተማ ዓዲ ቀይሕ ተረኪኑ ዝርከብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ሎሚ 6 ሓምለ ኣብ ዝገበሮ ስነ ስርዓት 523 ተምሃሮ ኣመሪቑ። ነቲ ናይ ምምራቕ ስነ ስርዓት ዝተኸታተለ ወኪል ኤሪና ፊልሞን ትካቦ ንዝለኣኾ ጸብጻብ ኤርምያስ ገብረ ልዑል ከቕርቦ እዩ። እቶም ብ17 ዓውድታት ናይ ኮሌጅ ትምህርቶም ዝወድኡ ተምሃሮ 251 ብዲግሪ፣ 272 ድማ ብዲፕሎማ እዮም ተመሪቖም። ዲን ናይቲ ኮሌጅ ዶክተር እስጢፋኖስ ሃይለማርያም ኣብ ዘስምዖ ቃል፣ ንተመረቕትን ወለድን ዮሃና ድሕሪ ምባል፣ ራእይ ናይቲ ኮሌጅ ብዝተፈላለዩ ዓውድታት ምሕደራ ዋኒን ማሕበራዊ ስነ ፍልጠትን ኣብ ኤርትራን ዞባናን ዝበለጸ ማእከል ብቕዓት ብምዃን ኣብ ሃገራዊ ማሕበረ ቁጠባዊ ልምዓት ንጡፍ ተራ ንምጽዋት ከም ዝኾነ ገሊጹ። እቲ ኮሌጅ ንምምዕባል ዓቕሚ ሰብ እውን ዓቢ ኣተኩሮ ሂቡ ይሰርሓሉ ከም ዘሎ ዝጠቐሰ ዶክተር እስጢፋኖስ፣ ኣብዚ ግዜ እዚ ብሓፈሻ 30 መምሃራን፣ ሸውዓተ ካብኦም ንዶክትሬት ንላዕለዋይ ትምህርቲ ናብ ዝተፈላለያ ሃገራት ልኢኹ የምህር ከም ዘሎ ኣፍሊጡ። ሚኒስተር ቱሪዝም ኣስካሉ መንቆሬስ ብወገና፣ መሰረት ኩሉ ምዕባለ ትምህርቲ ምዃኑ ብንቕሓት ክስነ ከሎ ድማ ዝያዳ ኣድማዒ ከም ዝኸውን ብምጥቃስ፣ መንግስቲ ኤርትራ ካብ መትከላት ማሕበራዊ ፍትሒ ብምንቃል ትምህርቲ ንኹሉ ዜጋ ብነጻ ክሳብ ላዕለዎት ትካላት ትምህርቲ እናሃበ ፍልጠትን ልምዓትን ሃገርን ብውሽጣዊ ዓቕሚ ክምራሕን ክትግበርን ዝኽተሎ መንገዲ ድሙቕ ውጽኢት በብዓመቱ ይኹላዕ ከም ዘሎ ኣነጺራ። መንግስቲ ኤርትራ ካብ መጀመርታ ናጽነት ኣትሒዙ ካብ መትከል ማሕበራዊ ፍትሒ ተበጊሱ ትምህርቲ ንኹሉ ዜጋ ብነጻ ክሳብ ላዕለዋይ ደረጃ እናሃበ ፍልጠትን ልምዓትን ሃገር ብውሽጣዊ ዓቕሚ ከም ዝምራሕን ከም ዝትግበርን ይጽዕር ኣሎ። ኣብ ኩሉ ዞባታት ተዘርጊሖም ዘለዉ ኮሌጃት፣ ኣብያተ ትምህርትን መሰልጠኒ ማእከላትን ዝፈርዩ ዘለዉ ዜጋታት ንሞያ ዓቕሚ ሃገር ናብ ውሑስ ደረጃ ዘሰጋግሩ እዮም። ኣብዚ ዓመት እዚ ትምረቑ ዘለኹም ደቅና፣ ኩነተ ሰላም ተዋሒሱ ኣብ መላእ ሃገርናን ኢትዮጵያን ጥራይ ዘይኮነ፣ ኣብ ከባቢናን ዞባናን ንፋስ ሰላም ተዘርጊሑ፣ ኣብ መድረኽ ናይ ዘተን ምብጽጻሕን ናይ ምትሕግጋዝ መደባት ኣብ ምስኣልን ባይታ ዘንጽፍ ትስፉው ሃዋህው ትምረቑ ምህላውኩም ዕድለኛታት ኢኹም እሞ ዮሃና እብለኩም። ወኪል ተመረቕቲ ድማ ብዝቐሰምዎ ዓውዲ ኣብ መደባት ህንጸት ሃገር ብሓፈሻ፣ ወፍሪ ልምዓት ድማ ብፍላይ ውፉይ ኣበርክቶ ክገብሩ ዘለዎም ቅሩብነት ኣረጋጊጹ። እዚ ሎሚ ንምረቐሉ ዘለና መርኣያ ናይቲ ሰፊሕ ዕድል ትምህርቲ ንኹሉ ዝብል ብቑዕ ፖሊሲ ትምህርቲ መንግስቲ ኤርትራ እዩ። ንሓደ ተምሃራይ ካብ መባእታ ክሳብ ኮሌጅ ዝውድእ ዝሃለፈ ንዋታውን ሞራላውን ደገፋት ዋጋን ጻዕርን ወለድን መምሃራን ህዝቢ መንግስቲ ኤርትራ እዩ። ስለ ዝኾነ ንሕና ተመረቕቲ ተምሃሮ ብዝረኸብናዮ ትምህርቲ ብንጡፍ ኣብ ህንጸት ሃገርናን ብሓፈሻ ብፍላይ ድማ ኣብዚ መንግስቲ ኤርትራ በጊስዎ ዘሎ ልምዓት ኣብ ድርኩኺት ሰላም ብተወፋይነት ክንሰርሕ ቃል ንኣቱ። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ሎሚ ዓመት ኣብ ዘካየዶ መበል 12 ስነ ስርዓት ትምህርቶም ዝዛዘሙ ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን፣ ስነ ቁጠባ፣ ፋይናንስ፣ ምሕደራ ህዝቢ፣ ባንኪን ምሕደራ ቱሪዝምን ሆቴልን፣ ቋንቋ እንግሊዝ፣ ቋንቋታት ኤርትራን ስነ ጽሑፍን፣ ጂኦግራፊ፣ ታሪኽ፣ ጋዜጠኝነትን መራኸቢ ብዙሃንን፣ ሕጊ፣ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን፣ ስነ ሰብን ስነ ጥንትን፣ ከምኡውን ስነ ማሕበራዊ ዕዮን ስነ ጥበባትን ዝተማሃሩ እዮም። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ኣብ ዝሓለፈ 10 ዓመታት ልዕሊ 8,000 ተምሃሮ ቀዳማይን ካልኣይን ዲግሪ ከምኡውን ዲፕሎማን ሰርቲፊኬትን ኣመሪቑ ኣሎ። ኣፍረይትን ኣህለኽትን ብቐጥታ ብምርኻብ ዋጋታት ምህርቲ ሕርሻ ንምርግጋእ ዝወፀ መደብ ንምሕያል ካብ ዓዲ ዝጅምር ምምሕዳራዊ ንጥፈታት ይሰላሰል ከም ዘሎ ኮርፖሬሽን ዘራእትን ጥሪትን ኣፍሊጡ። ምሉእ ትሕዝትኡ ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ኣዳልይዎ ኣሎ። ሚካኤል ሓድጉ ከቕርቦ እዩ። ዕላማ ናይዚ ኣገባብ እዚ ብቐንዱ ኣብ ዋጋታት ኣስፋሕፊሑ ንዘሎ ምውቕቓዕ ብምውጋድ፣ ኣፍረይቲ ጻምኦም ክረኽቡ፣ ተጠቀምቲ ድማ ብርትዓዊ ዋጋ ከገልግሉ ከም ዝኾነ እቲ ኮርፖሬሽን ብተወሳኺ ገሊጹ። ብዛዕባ እዚ ዋና ኣካያዲ ስራሕ እቲ ኮርፖሬሽን ሜጀር ክብረኣብ ኣብርሃም ኣብ ዝሃቦ መግለጺ፣ ምድግጋፍ ኣፍረይቲ ኣካላት ብሓፈሻ፣ ሓረስቶትን ኣርባሕቲ ጥሪትን ድማ ብፍላይ መሰረታዊ ስለ ዝኾነ፣ መንግስቲ ንምትብብዖም ዘድሊ ቀረብ ኣዝርእቲ፣ ድኹዒ፣ መድሃኒት ጸረ ባልዕ፣ ምክትታል ጥዕና ጥሪት፣ ምህርቶም ናብ ዕዳጋ ዝቕርብሉ ኣገልግሎት መጓዓዝያን ካልእን ብነጻ፣ ከምኡ እውን ደገፍ ንማሕረስን ምሕፋስ ምህርትን ዘገልግላ ማሽነሪታት ብርትዓዊ ዋጋ ክገብረሎም ጀሚሩ ከም ዘሎ ኣብሪሁ። እቲ ዝተሓተ ኣካል ናይቲ ሕብረተሰብ ጸጊቡ ክሓድር ክቐስን፣ እቲ ርሂጹ ዘፍሪ ዘሎ ከኣ እተን ዘሸግርኦ ነገራት መታን ረኺቡ ብዝግባእ ከፍሪ፣ ንክልቲኦም እዚኦም ኣካል ናይቲ ሕብረተሰብ ኣገደስቲ ዝኾኑ ኣካላት እዚ ባይታ እዚ ፈጢሩሎም። ጥሪት ብርትዓዊ ዋጋ ናብ ተጠቃሚ ንኽበጽሓ ንዝተወስደ ስጉምቲ ብዝምልከት ድማ ሜጀር ክብረኣብ፣ ሓረስቶት ወይ ኣርባሕቲ ጥሪቶም ናብ ኮርፖሬሽን ዘራእትን ጥሪትን ክሸጡ፣ ምርጭኦም ባዕሎም ብቐጥታ ናብ ዕዳጋ ከቕርቡ ምስ ዝኸውን ድማ ብዝተወሰነሎም ዋጋ ብቐጥታ ከቕርቡ ከም ዝከኣል፣ ነዚ ንምስላጥ እውን መንግስቲ ነጻ ናይ ኣገልግሎት መጓዓዝያ ሓገዝ ክገብረሎም ምዃኑ ብምግላጽ፣ ካብዚ ወጻኢ ዕዳጋ ከወቓቕዕ ዝተረኽበ ሕጋዊ ስጉምቲ ከም ዝወሰደሉ ኣነጺሩ። ኣገልግሎት መጓዓዝያ ሓደ ካብቲ ነቲ ሓረስታይ ዝሃሲ ዘሎ ስለ ዝኾነ፣ እዚ ኣገልግሎት መጓዓዝያ ካብን ናብን ናብቲ ዝደልዮ እቲ ፍራይ ብነጻ ከብጽሓሉ እዩ። ኣብዚ እቲ ፍርያት በቲ እቲ መንግስቲ ዝወሰኖ ዋጋ ብኡ ከኣ ክሽየጥ እዩ። መሰረታዊ ምርግጋእ ንምምጻእ ኣብ ጥሪት ወሲዱ ዘሎ ስጉምቲ ኣብ ቀረብ ኣሕምልትን ፍረታትን ከምኡ እውን ስጋን ውጽኢቱን እውን ክቕጽል ምዃኑ ዝጠቐሰ ሜጀር ክብረኣብ፣ ዓበይቲ ናይ መዕቆብን መመስርሕን ትካላት ገለ ተዋዲዶም ገለ ድማ ኣብ መስርሕ ከም ዘለዉ ብምግላጽ፣ ከከም ኩነታቱ ግዜኡ ሓልዩ ክትግበርን ሓረስቶት ዝሓሸ ኣማራጺ ከም ዝረኽቡ ንምግባር ክስርሓሉን ምዃኑ ኣገንዚቡ። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ሜጀር ክብረኣብ ኣብርሃም ኣብ መወዳእታ፣ ነዚ መስርሕ ንምትግባር ብመሰረት መንግስቲ ዘውጽኦ መምርሒታትን ቅጥዕታትን ኣብ ኩለን ዓድታት ሰለስተ ኣባላትን ሓደ ቀዋሚ ኣቦ ወንበር ዘለወን ኮሚቴታት ይምረጻ ከም ዘለዋ ብምሕባር፣ እቲ መደብ ንኽዕወት እተን ኮሚቴታትን ካልኦት ኣካላት መንግስትን ተሓታትነት ብዘለዎ መገዲ ክሰርሓ ምዃነን ኣነጺሩ። ኣብ ንኡስ ዞባ ሓጋዝ ናይ ተጠቃምነት መዓልቱ ዝሓለፈ ሃለኽቲ ነገራት ንምቁጽጻር ኣብ ትካላት ብዝካየድ ቀጻሊ ፍተሻ ካብ 2018 ክሳብ መፋርቕ 2019 ዝተኣከበ ንብረት ብ1 ሓምለ ተቓጺሉ። እቲ ሃለኽቲ ዘይቲ፣ ጸባ፣ ብሽኮቲ፣ ሳሙና፣ ሳልሳ፣ ቀጠፍ ሻሂ፣ መመላኽዒ፣ ፌስታልን ካልእን ከም ዘጠቓልል ወኪል ኤሪና ሓቢሩ። ሓላፊ ምቁጽጻር ሕግን ስነ ስርዓትን ንኡስ ዞባ ሓጋዝ ኣቶ ዜናዊ እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ኣብቲ መስርሕ ንዝተራእየ ውሁድ ጻዕሪ ድሕሪ ምምውጋስ፣ ህዝቢ ክዕድግ እንከሎ ክጥንቀቕ፣ መዓልቱ ዝሓለፈ ምስ ዝርኢ ድማ ተቐላጢፉ ክሕብር ኣተሓሳሲቡ። ኣባል ኣሃዱ ከባብያዊ ጥዕና ወይዘሪት ፌበን በለጸ ብወገና፣ ግዜኡ ዝሓለፈ ሃለኽቲ ከቢድ ጥዕናዊ ሳዕቤን ስለ ዘኸትል፣ ህዝቢ ንቕሓቱ ብምብራኽ ምትሕብባሩ ከዛይድ ምዒዳ። ኣብ ምምሕዳራት ከባቢ ንኡስ ዞባ ጊንዳዕ ንጽህና ከባቢ ብምውሓስ ጥዕና ነበርቲ ንምርግጋጽ ዝካየድ ዘሎ ዕማም እናሓየለ ይመጽእ ከም ዘሎ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መኮነን ገብረመድህን ሓቢሩ። ነርስ መኮነን ነዚ ዝሓበረ ንዘሰላስልዎ ዘለዉ ኮም ዝሰረቱ ንጹህ ኣከባብን ውጽኢቱን ንምግምጋም ምስ ነበርቲ ጋሕቴላይ ኣብ ዝገበሮ ርክብ እዩ። እቲ ዕላማ ብሰንኪ ጉድለት ጽሬት ክኽሰቱ ዝኽእሉ ተመሓላለፍቲ ሕማማት ንምቁጽጻር ምዃኑ ዝጠቐሰ ነርስ መኮነን፣ ኣብተን ዝተረፋ ምምሕዳራት ከባቢ ከም ዝቕጽል ገሊጹ። ኣብ ምምሕዳር ከባቢ መትከል ኣቤት እውን ተመሳሳሊ ንጥፈታት ከም ዝተኻየደ ወኪል ኤሪና ሓቢሩ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ንዜናታት ወጻኢ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምሳና ጽንሑ። ሓለዋ ሰውራ ኢራን ብ4 ሓምለ ኣብ መጻብቦ ጀበል ጣርቕ ኣብ ልዕሊ ናይ ነዳዲ መርከብ ሃገሩ ንዝተወስደ ናይ ምዕጋት ስጉምቲ ተመሳሳሊ መልሰ ግብሪ ክህበሉ ከም ዝኽእል ኣጠንቂቑ። ኢራን ነዚ መጠንቀቕታ ትህብ ዘላ፣ ሓይልታት ሓለዋ ባሕሪ ብሪጣንያ ነታ ዝዓገትዋ ነዳዲ ዝጸዓነት መርከብ ንዝመጽእ ክልተ ሳምንታት ኣብ ትሕቲኦም ክትጸንሕ ምዃና ድሕሪ ምሕባሮም እዩ። በቲ ስጉምቲ ዝተቖጥዑ ኣዘዝቲ ሓለዋ ሰውራ ኢራን፣ እታ መርከብ ኣብ ዝሓጸረ ግዜ ነጻ ምስ ዘይትልቀቕ፣ ኣብ ልዕሊ መርከብ ብሪጣንያ ተመሳሳሊ ስጉምቲ ከም ዝወስዱ ኣፍሊጦም ኣለዉ። በዚ ድማ ኣብ መንጎ ክልቲኤን ሃገራት ዝተፈጥረ ዘይምቅዳው ዝኸፍአ ኣንፈት ክሕዝ ተኽእሎታት ከም ዘሎ ተንተንቲ ይእምቱ። ብሪጣንያ፣ መንግስቲ ኢራን ኣብ ልዕሊኡ ጸኒዑ ንዘሎ እገዳታት ጥሒሱ ነታ መርከብ ናብ ሶርያ ከቕንዓ ድሕሪ ምውሳኑ ከም ዝዓገተታ ክትገልጽ እንከላ፣ ሰብ መዚ ኢራን ግና ነዚ ክሲ እዚ ነጺጎሞ ኣለዉ። ኢራን ነቲ ስጉምቲ ቀርሰና ክትብል ብምውቃስ ኢድ ኣሜሪካ ከም ዘለዎ ኣሚታ ኣላ። ኣብ 1987 ኣብ መንጎ ኣሜሪካን ሩስያን ዝተኸተመ ውዕል ዘይምፍራይ ናይ ማእከላይ ርሕቀት ኒኩለሳዊ ኣጽዋር ካብቲ ኣንጸላልይዎ ዘሎ ናይ ምፍራስ ስግኣት ንምድሓን ኣብ መንጎ ኪዳን ሰሜን ኣትላንቲክ ኔቶን ሩስያን ብ5 ሓምለ ዝተኻየደ ዝርርብ ብዘይፍረ ከም ዝተበተነ ዋና ጸሓፊ ኔቶ ሓቢሩ። ሚስተር ጀንስ ሽቶልተንበርግ ኣብ ዝሃቦ መግለጺ፣ እቲ ኣብ ከተማ ብራስለስ ዝተኻየደ ርክብ ፍረ ከም ዘይተረኽቦ ብምግላጽ፣ ብምፍራስ ናይቲ ውዕል ቀንዲ ተሓታቲት ሩስያ ምዃና ገሊጹ። ሩስያ በቲ ውዕል ዘይትቕየድ እንተኾይና፣ ኣሜሪካ ኣብ ዝመጽእ 2 ነሓሰ ካብቲ ስምምዕ ክትወጽእ ምዃና ከም ዘፍለጠት፣ ነዚ ውሳነ ክትወስድ ዝተገደደት ድማ ሩስያ ነቲ ስምምዕ ብተደጋጋሚ ትጥሕሶ ከም ዘላ ምዃኑ ሚስተር ሽቶልተንበርግ ብተወሳኺ ሓቢሩ። ሩስያ ግና ነቲ ፕረዚደንት ሩስያ ነበር ሚኻኤል ጎርባቶቭን ፕረዚደንት ኣሜሪካ ነበር ሮናልድ ሬገንን ዝኸተሙሉ ውዕል ከም ዘይጠሓሰቶ እያ እትምጉት። ኣሜሪካ ካብቲ ስምምዕ ክትወጽእ ምዃና ድሕሪ ምንጻራ ግና፣ ብዱማ ዝፍለጥ ታሕተዋይ ባይቶ ሩስያ ሃገሩ ካብቲ ውዕል ክትስሕብ ኣብ ዝሓለፈ ወርሒ ሰነ ንዝሃቦ ውሳነ፣ ፕረዚደንት ቪላድሚር ፑቲን ብ3 ሓምለ ክታሙ ከም ዘንበረሉ ይፍለጥ። በዚ ድማ እቲ ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየፍርያ ዝእግድ ውዕል ምፍራሱ ከም ዘይተርፎ ነቲ ጉዳይ ብቐረባ ዝከታተሉ ወገናት የረድኡ። ብ5 ሓምለ ኣብ ሰሜናዊ ሸነኽ ኣፍጋኒስታን ብዝተኻየደ ናይ ሞርታር መጥቃዕቲ ብውሕዱ 14 ሰላማውያን ሰባት ከም እተቐትሉ ይግለጽ ኣሎ። በቲ ፋርያብ ኣብ ዝተባህለ ኣውራጃ ኣብ ልዕሊ ዕሙር ዕዳጋ ዝተኻየደ መጥቃዕቲ ብውሕዱ 40 ሰባት ከም ዝቖሰሉ ዝሓበሩ ሰብ መዚ ኣፍጋኒስታን፣ ሽበራዊ ጉጅለ ጣሊባን ዝፈጸሞ ምዃኑ ኣፍሊጦም። ይኹን እምበር፣ ጣሊባን እቲ መጥቃዕቲ ብሰራዊት መንግስቲ ኣፍጋኒስታን ዝተፈጸመ ምዃኑ ብምሕባር ነቲ ክሲ ነጺግዎ ኣሎ። እዚ ሓድሽ መጥቃዕቲ፣ ቅልውላው ኣፍጋኒስታን ብሰላም ንምዕራፍ ኣብ መንጎ ኣሜሪካን ጣሊባንን ዘተ ሰላም ኣብ ዝካየደሉ ዘሎ እዋን ብምፍጻሙ፣ ነቲ ዝርርብ ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ክልቲኦም ወገናት ዝሓለፈ ሰሙን ንመበል ሻብዓይ ግዜ ኣብ ከተማ ዶሓ ቀጠር ተራኺቦም ከም ዝተዘራረቡ ጸብጻባት ይገልጹ። ወተሃደራውን ፖለቲካውን ቅልውላው ኣፍጋኒስታን ክሳብ ዝመጽእ ወርሒ መስከረም ብሰላም ክዓርፍ ተስፋ ከም ዘለዎ እያ ኣሜሪካ እትሕብር። ይኹን እምበር፣ ኣብ መንጎ ኣሜሪካ፣ ኣፍጋኒስታንን ጣሊባንን ዘሎ ናይ ኣረኣእያ ፍልልይ ብቐሊሉ ዝጸብብ ከም ዘይመስል ተንተንቲ ፖለቲካ ይሕብሩ። ኣብ ኣህጉር ኤውሮጳ ተኸሲቱ ዘሎ ክቱር ዋዒ ንዝመጽእ ክልተ ኣዋርሕ ክቕጽል ከም ዝኽእል ክኢላታት ሜትሮሎጂ ኣሚቶም። እቲ ብክሊማዊ ምምዝባል ዝሰዓበ ዝተገልጸ ተርእዮ ኣብዚ ወርሒ ሓምለ ዝዘሓለ እኳ እንተመሰለ፣ ነዚ ወቕቲ ክረምቲ ናይ ምቕጻል ተኽእሎኡ ዝለዓለ ምዃኑ ሓቢሮም። እቲ ሕማቕ ኩነታት ኣየር ናብ ኤስያን ሰሜን ኣሜሪካን ክልሕም ከም ዝኽእል እውን እቶም ክኢላታት ብተወሳኺ ግምታቶም ሂቦም ኣለዉ። ኣብ ዝሓለፈ ወርሒ ሰነ ኣብ ሓያሎ ሃገራት ኤውሮጳ ዝተኸስተ ተመሳሳሊ ተርእዮ ኣብ ታሪኽ እቲ ኣህጉር ዝበርትዐ ምዃኑ እዮም ጸብጻባት ዘረድኡ። ኣብ ገለ ከባቢታት ፈረንሳን ስጳኛን ልዕሊ 45 ዲግሪ ሰንቲግሬድ ሙቐት ከም እተመዝገበ፣ ብሰንኩ ድማ ባርዕ መሮር ከም እተኸስተ ኣይርሳዕን። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ግሪኽ ብሓፈሻ፣ ከተማ ኣቴንስ ድማ ብፍላይ፣ ካብ ዝሓለፈ ሰሉስ 2 ሓምለ ዝተኸስተ ልዕሊ 38 ዲግሪ ሰንቲግሬድ ዝበጽሕ ሙቐት ኣብ ዕለታዊ ንጥፈታት ዜጋታት ከቢድ ተጽዕኖ ፈጢሩ ከም ዘሎ ማዕከናት ዜና ኣቃሊሐን። ምንጪ ቱሪዝማዊ ኣታዊታት ከተማ ኣቴንስን ከባቢኣን ዝኾነ ጥንታዊ ቦታታት ብሰንኪ እቲ ልዑል ሙቐት ክዕጾ ተገዲዱ ብምህላዉ ድማ፣ እቲ ሳዕቤናት ቁጠባዊ ሸነኹ እውን ብቐሊሉ ከም ዘይግመት ክኢላታት ይእምቱ። ብዘይካዚ፣ ኣብዚ ወቕቲ ሓጋይ ኣብ ክፉት ቦታ ዝካየድ ዝነበረ ዕዳጋታት ኣሕምልትን ፍረታትን ከምቲ ልሙድ ስለ ዘየለ፣ ኣብ ንኡስ ሕርሻዊ ንጥፈታት ኣብ ዝሳተፉ ዜጋታት ግሪኽ እውን ተጽዕኖ ፈጢሩ ከም ዘሎ ተሓቢሩ። መንግስቲ ግሪኽ ብሰንኪ እቲ ተኸሲቱ ዘሎ ልዑል መጠን ሙቐትን ሳዕቤናቱን ናይ ድሕነት መጠንቀቕታታት ኣዋጅ ኣውጺኡ ኣሎ። ናይ መወዳእታ ዜና። ኣብ ደቡባዊ ሸነኽ ግዝኣት ካሊፎርኒያ ሕቡራት መንግስታት ኣሜሪካ ብ5 ሓምለ 7.1 ሬክተር ዝተዓቀነ ተወሳኺ ሓደጋ ምንቅጥቃጥ ምድሪ ተኸሲቱ። እቲ ኣስታት 202 ኪሎ ሜትር ንሸነኽ ሰሜናዊ ምብራቕ ካብ ከተማ ሎስ ኣንጀለስ ዝተኸስተ ሓደጋ ኣብ ልዕሊ ንዋት ዘውረዶ ዕንወት እኳ ከፊላዊ እንተኾነ ከቢድ ስግኣት ፈጢሩ ከም ዘሎ ተሓቢሩ። ብመሰረት ክኢላታት ትሕተ ምድራዊ ምንቅስቓስ ኣሜሪካ፣ እቲ ብ4 ሓምለ ኣብ ተመሳሳሊ ከባቢ ዝተኸስተ 6.4 ሬክተር ምንቅጥቃጥ ምድሪ ናይዚ ካብኡ ዝሕይል ሓድሽ ሓደጋ ቅድመ ምንቅጥቃጣት ምንባሩ ክፍለጥ ተኻኢሉ ኣሎ። ካብ 5 ሬክተር ንላዕሊ ዝዓቐኖም ሓያሎ ድሕረ ምንቅጥቃጣት ክኽሰቱ ተኽእሎታት ስለ ዘሎ፣ ዜጋታት ጥንቃቐ ክገብሩ እቶም ክኢላታት ጸዊዖም ኣለዉ። እቲ ምንቅጥቃጥ ኣብ ውሽጢ 25 ዓመታት ኣብ ካሊፎርኒያ ካብ ዝተኸስተ ተመሳሳሊ ሓደጋታት ዝለዓለ ምዃኑ ይሕበር ኣሎ። ኣብታ ክፍለ ሃገር ኣብ 1994 ዝተኸስተ 6.6 ሬክተር ምንቅጥቃጥ ምድሪ ከቢድ ንዋታዊ ክሳራ ከም ዘስዓበ እዩ ዝግለጽ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ዘለኹ ናትናኤል ዘሚካኤል እየ። ካብ 2 ሓምለ ጀሚሩ ዝካየድ ዘሎ ናይ ምሕዝነት ግጥማት ኩዕሶ ሰኪዐት ዞባ ማእከል ናብ ፍጻመ ገጹ በጺሑ። ብዝሒ ውድድራት ኩዕሶ ሰኪዐት ንምብራኽን ሓደስቲ መንእሰያት ተጻወትቲ ንምፍራይን ዕላማ ገይሩ ካብ መፋርቕ ወርሒ ሰነ ጀሚሩ ኣብ ሜዳ ቦቸፊላ ክካየድ ዝቐነየ ዋንጫ ምሕዝነት ኩዕሶ ሰኪዐት ዞባ ማእከል ትማሊ ዓርቢ ምሸት ብዝተኻየደ ክልተ ግጥማት ናብ ናይ ፍጻመ ገጹ ኣምሪሑ። ትማሊ ፈለማ ኣብ ሜዳ ዝተራኸባ ጋንታት ደቂ ኣንስትዮ ካልኣይ ዲቪዥን ጋላክሲ ምስ ንስሪ ኮይነን ነታ ኣቐዲማ ኣብ ናይ ፍጻመ ግጥም ምሕላፋ ዘረጋገጸት ጋንታ ተስፋ ንምስዓብ እዩ ነይሩ። ጸወታ ድማ ብዓወት ጋንታ ጋላክሲ 29 ብ27 ነጥቢ ተዛዚሙ። በዚ ድማ ጋላክስን ተስፋን ንዋንጫ መንጨበጢ ክገጥማ እየን። ስዒበን ኣብቲ ዕለት ዝተጋጥማ ጋንታት ሳልሳይ ዲቪዥን ደቂ ተባዕትዮ ንስርን ማራትን ብምዃን ጸወታ ድማ ብዓወት ጋንታ ንስሪ ብገፊሕ 60 ብ48 ተዛዚሙ። በዚ ዝተረኽበ ውጽኢት ተሓጊዛ ምስታ ኣቐዲማ ምሕላፋ ዘረጋገጸት ጋንታ ተስፋ ኣብ መዛዘሚ ክትገጥም እያ። ኣብ ናይ ካልኣይ ዲቪዥን ደቂ ተባዕትዮ ብመሰረት ኣቐዲሙ ዝተረኽበ ውጽኢት ከም ዝሕብሮ ጋንታት ንስርን ባናን ኣብ ናይ መዛዘሚ ግጥም ክራኸባ እየን። እዚ ከምዚ ኢሉ እንከሎ ብሓሙስ ኣብ ዝተኻየደ ኣብ ናይ ደቂ ተባዕትዮ ቀዳማይ ዲቪዥን መዛዘሚ ግጥም ሲቲ ሰንተርን ዓንበርብን ተራኺበን። እቲ ጸወታ ድማ ካብ ፋልማዩ ክሳብ መወዳእቱ ብጋንታ ሲቲ ሰንተር ክቕለስ ድሕሪ ምውዓል ብናይ 60 ብ44 ውጽኢት ተዛዚሙ። ጋንታ ሲቲ ሰንተር ድማ ኣብ ፍጻመ ኣንጻር ሳዋ ክትገጥም እያ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።